ድምጽ ህዝቢ ድምጽ ትግራይ ድምጽ እምነት ፍኖተ ብርሃን ድምጽ ህዝቢ ድምጽ ትግራይ ድምጽ እምነት ፍኖተ ይትባረክ እግዚአብሔር አምላከ አበዊነ ናይ አቦታትና አምላኽ እግዚአብሔር በሰላምን በጥዕናን ሐልዩ ናብዝ በዓመቱ በሃንቀውታን እናተጸበና ወይተናን መድኃኒናን ኢየሱስ ክርስቶስ ምንት ድሕነት ሙሉእ ዓለም ዝኸፈሎ ዋጋ እናዘከርና ፍቅሩ እናዘከርና ሕማማትና ጌርና ትንሳኤው ወንከዓድሞ ትንሳኤና ጌርና ናብ እንሓስቦ ናብ እንዝክሮም ሰሙነ ሕማማት بسلامن بتعنان سلزب صحنا خبرن مسغانان نعو يخون كوراتن ابز حلفه علت سنبت خسائنا اتي زحلفه ناي 4 معلت 4 ليت ناي غويتان ايس كريستوس او 4 تقلالاون زنبره تابز ورده جميرو كساب خسائنا زنبره صوم بناتو فقري بناتو ردعنت أفتصامنت بسلام أطناقنا تابعلو توسعنا دما بتي استنجر تلبيت مسرت ويتنا مدحينا إيسوس كريستوس نبي يروساليم كم دعاتوا تنبيت نبيات كم استفتصامه نهو ويتنا مدحينا إيسوس كريستوس نبي يروساليم كأدخلون حزب يروساليم حزب أيهود كافصانات يميرو كساب أرجاويان بدموق سنسرعات كم استقبلوه خسائنا لولد داويد خسائنا بالغ بويو خسائنا بأريام أفتل على السفرة بأريام ولد داويد مسكانا يقبع بروك زي مسء بسم እግዚአብሔር زمسء بروك يون نابلو استتلبيت نبيات مزمور داويد مزمور 117 ويكعرم 118 رخوا حيل قال مبقس بمقبار وانقلاو ماتيوسون كم تصحفو اتهزبي نقدميت تخيدن بدحريت زخت السعبن ازي مزمور زيون نازمرو كداونتم نانصفو اوصلتنا قرصنا غزغزو نسون استقمت الله ادقي نسون استقمت الله قلقل ادقي نارحنو بسرعات بمزمور بمسكانه خمس تقبل ورينا فلاي قاعد ما نايت حزبي زنبره مسغانا تسفا دما حزب اسرائيل زريئلو زنبره تسفا كابروماويان مغزاتي زدحننا حيال مسيح مسيولنا زبل كم زنبره رينا كملو عالم كريو دما خلنا دما نزمانات تاودقت ادم جميرو እግዚአብሔር በነቢያቱን ሐደረ በቦታትና ሐደረ በዛዓባት ዝመጽ ተስፋ ድሕነት ይዘረብ ስለዝነበረ በዛዓባዚውን ከዓ አብዝናይ ናይ ነውሕ ዘመናት ናይ 5500 ዓመታት ጉዕዞ ድማ በብዘመናት ውስጥ ስኖር ወለድና መድኃኒ ጽበይ ስለዝነበሩ ፈኑ ወዲከ ማርያም እዳውካ ኢድካ ካብ አርያም ለአኸልና ፈኑ ብርሃነከ ወጽድቀከ صدقان برهان كان صدقان لا أخلنا كتاس إتي كمس زنور مكرا مسي منع أدحننا نتبهله تنبيت نجرس لزنور دما إتأمناوي مدحن ممسوس ترد أمونه يتفون سلزي نبيز عالم هو تعلم نبرهان نأبره تعلم يلو كويتنا خبز مس دما ون تنبيات بستنجرون كم استفدت أبدا بعنصارون سرنا يريو ስለዚህ ዝኾነ ኮይኑ ወይተና ናብ ኢየሩሳሌም ከአትኸሎ በዛ አይነት ዚካ አትኸሎ በአንጻሩ ድማ ዕለት ሆሳዕና እቶም ቀድምቲውን ተኾነ እናፈተኑ ወዝመጹ ሕዚ ከዓ ድማ መወዳእታ ድማ ህዝብ በሙሉ እናሰዓቦ ምስራዩ ክንዲ ዝኣክል ህዝቢ ዝነበረ ታብ ሙሉ ዓለም ታብ ተፈላለየ ዝመፀ ክስዕቦ ምስራዩ ከዓ ድማ
بتعم زحزنو زتجنقو تسفا زقرصو زبلو وسانو نتوم زمسكنو زنور حصانات كيقري مسغانهم ططاو نخبلو زغوايقو زنبرو نزم زيك زربشنا زلو حصانات سخن دبلهم ناول زقاوم خم زنبرو ولينا سخونه خوينو ز كل زغبر زنبره اقديمو بنبيات ون تنغرايو ناي حصانات مسغانا ون تخونه قنا بقناعت بسيطاناو قناعت استتحزو صحافت فريساويان كم زتسو بلب املاخ داويت بيلو قديمون امو حصانات ون دما مسغاناهم كم زقدمو مسغانا خمسغنو زغبوم صحافتن فريساويان ليقاونت دما نت مسغانا يقرمو انصار غويتا انصار مدحنهم كم سو بلب املاخ داويت مزمور شمونتون معف دقيق وحصانات استدالو كسبحات بانت صلاي كما تنستول صلاي ولا غفاي نتغفاعن صلاين فريساوي دس بهاي والله يلكا بحصانات اندبت مسغانا اداله خازبلون ازي يفصم زنبره ስለዚህ ፈሪሳውያን ተሆኑን ጻፍትን ፈሪሳውያኑን ጥራሁሞ ይኖር አውሽጦም ኮይኑ አኽሪሮም አጥቢቆም ንጎይታናን መድኃኒናን ኢየሱስ ክርስቶስ ክቃወሙ ዘግድዶም ዝነበረ ንቅድሚት ያስፈና እንዳተማሃርና ይኽን ቀኔና እቲ ኣብ ኦሪት ዘፍጥረት ምዕራፍ 3 ቁጥር 15 ንሪኦ እግዚአብሔር አመንጎኻን አመንጎታ ሰበይትን አመንጎኻን አመንጎዛ ሰበይትን አመንጎ ዝርኻን አመንጎ ተዘርአን ጽልኽ ተክልየ ዝበሎ ናይ መጀመርያ መለኮታዊ ትንቢት አምላኻዊ ትንቢት ስለዝነበረ እዚ ንሱ ድማ ርስኻ ቅጥቅጠካይ ንስኻ ድማ ሸኾኑ ክትነክሲኻ ዝበሎ ስለዝነበረ ንሱ ዝበሃል ዘሎ እቲ ብኣድግን በገልገል ኣድግን ተጻዓይኑ ወይ ተቐሚጡ ናብ ኢየሩሳሌም ሆሳዕና ዝበሃለሉ ዘሎ ወዲ ዳዊት እዩ ተቀደም መጀመርያ በዓሉ ተዛረበ እዩ በዓሉ ዘዛረበ እዩ ስለዚህ ዘመን ፍጻሜት ትንቢት ስለስተፈጸመ ወልደ እግዚአብሔር ወይም እግዚአብሔር ቃል ካብ ድንግል ማርያም ተወሊዱ እዩ ኢየሱስ ክርስቶስ ሕዝናብ ኢየሩሳሌም ዘአትሰሎ ስለዚህ እቲ ናይ ጥንት ጸላእ ዝበሃል ዘሎ ተመን ዘይኮነስ ኣብ ተመን ውሽጢ ዝተሓበ ዲያብሎስ ስለዝኾነ ኣብ መንጎታ ሰበይቲ ዝብላ ዘሎ ድማ ሔዋን ከይኮነትስ ሔዋናዊት ዝኾነት አዳማዊት ዝኾነት ካብ ሰማይ ዝወረደት ከይኮነትስ زم زرع أدم زم تاب أبراهام تفتم تاب أدم زرع أدم استرخبت تفتم استأبو استبهالو بوتاتنا استرخبت برخت زري أدينا قدس نقل ماريامي ساون توليدا مبل 15 عام هذا مخفصم كله خوانا خلو دما تترمي تفسيمو إنه كاب نقل ماريام دما زولد دما بحتم نقل ناس تولد يسوع كريستوس ስለዚህ አመንጎ ኻን አመንጎ ዛሰበይት ዝላዘሎ አመንጎ ዲያብሎስን አመንጎ ታሰበይት ባልዘላ ድንግል ንጽሕት ድንግል ማርያም አብይ ጽልኢ ተፈጠረ ማለት ከምዝፍጠር ንቅድሚት ይዛረበለ ማለት ስለዚህ ታፍታ ሰበይት አብዙ ተወለድን አብዝ መንፈስ ሰይጣን እዚውን ዝኸረረ ከም ስሞት ታፍታ ሰበይቲ ዝውለድ ድማ ርእስን አይዝ ዲያብሎስ ከም ዝቅጥቅጥ ዝተነገረትን ቤት እዩ እቲ ዲያብሎስ ድማ በፈሪሳዊ بصحافتن فريساويانن وشت نحدر نعتوه كسع مسكل كوصحوي لما أنا خرين يسمون حمامات كسع مسكل كوصحوي سلازي حزي نسون تنكيرو نقدمي تخيل له اتصلاي مالتي ديابلوسون أبلبي أيهوداويان أبلبي فريساويان نحدر نعتوه تكانيو يتنكر له إتي كل زكاة على لبن كلها ليتزبر مرمون عنا خد إحنا الناس مثلا ولد እግዚአብሔር ወልድ ዳዊት ድማ ንዲያብሎስ ዝቅጥቅጠሉ ጊዜ ይበጽሕ ስለዘሎ የግዲ እትካልፎ ዝግባ ባዓልፎት ይብፈቃዱ ከሐሞን ክሳቀዮን ዝደለየ ከሐልፎ ዝደለየ ድማ ንኽቀበል እዩ ዝኾን ዘሎ ስለዚህ ኣብዚ ጊዜ እዚዩ ዲያብሎስ እውን ኣብ ውሽጢ ፈሪሳዊ ዝነበረ ዲያብሎስ ባሃይ ይበሎ ሰይጣን ባሃይ ይበሎ ክትብል በዞም ህፃናት እዚኣቶም بزم ناي أمره تفتم كم تم صحفت فريساويان استمهاروا فلتو كقاوم خلوا توم ولا حصانات كيكون توم حصانات أمره زخونو بعدمك حصانات تزيكون عبيت الدتات عبيت سوتون تمهاروا زيكونون بدم بفلتاتهم حصانات زخونون تيكري مسكانا قديم بتم استمهاروا بتم ممران حقي بتم ممران أوري تقاوم محمد سخلوا بتم زي تمهاروا حصانات أمره دم مسكانا يقدم
قيتنا ماتيوس وانجل 11 خمسة أكتك أباس ما هذا يقول زنتم طبيبان وكسرت كله هزانات وأباز مستيرزينتهم مهراني نازل الحبيخان زوم هزانات زياتهم جلس كله مسكنا كله ذليو زينا هزانات أي مرزقون نتهم كأننا من قدس بيتروس كم تم منهم زي فلت نور سلز جلس كلهم أمسكنا كله استوى زي علة السنبت حسائنا نتفت مقدمة بسفحة مهرنا تحرك بالكلو تاو مسكده غعزونا بيت مقدس كاتخلون او اوز نبرو بصحات حمان السغا دويان السغارينا ስለዚህ ነዞም دويان السغا ነዞም حمان السغا ነዞም ዘድሕኖም ሲኢኖም ዝነበሩ ሳቀዩ ዝነበሩ ብዝተፈላለ እንተደብ አጋንንት ይሳቀዩ ዝነበሩ ተደብደው የስጋ ብናይ ሕማማት በሽታ ሕማማት ዝነበሩ ክብር ምስጋና ይብጽሐዮ ተአምራት ሽዑ ነድሕንዎም ስለዚህ እዚሁ ክሪኸለና በአንጻሩ ኢየሱስ ክርስቶስ ናፍታ ኢየሩሳሌም ናፍታ ከተማ ቅልቀል ከሎ ብዛዕባ ኢየሩሳሌም እውን አስፊሕ ወይ ደሞ ጥልቅ ብዝኾነ ዓሚቕ ብዝኾነ ሓዘን ብዝተመልኦውን ንኢየሩሳሌም እውን በኺልላይ ሓዚኑላይ ወንጌላዊ ሉቃስ ጽሓፍ ክሪኢ ከለና ዮሐንስ ኣብ ወንጌላዊ ሉቃስ ምዕራፍ 19:41 ዘሎ ክትሪእዎ ከለኹም نتا ختمة أبزر أي جزء بتعميو حزينولا مناتا ختمة بحدا بكل زينا بحدا بكل بحجوز كتولا تملي أي نارينا بحدا جز كعدم حزن وحيتوا مالته بحزن بستمرو حزن تاني أزغون سباتنيو بحجوز دما زمس جون سباتونيو يروساليم بفلاي بناي لهم اللي تنولهم ويسفسلت عنولهم حلافنا زلوا زي أتوم أتيوهم زنيه أبي يرعدي أبي يفرحاتي أبي ينكي أفتز بقول حقوس يزني سلذي يرساليم حتيرو أبوه كتياني بخالي من قد تختار والله بيتنا خول لك الله سبعة سجلنا يرساليم كأتوون يرساليم أبي يرعد أتوانير أبي يتليم كل لك الله يسوع كريستوس أبي يرعدي أتوانير بيت من قصنا نايت يرساليم بيت منغستي أبجن كيانيرا ناي هيرورس بيت منغستي أبجن كيانيرا قويت خولد كلون حزقنا وآخ أتخلون كعدما بتمساسل حيون أبجن كيازنيت زيفت بسبب سلطان بزلوه ويتنا خانة تعدي كبخيل لا ينارينا تايليز بخيل الله وزيو وانقلاو لك أسب صحفهم عراف 10 تقصر 4 حدا حبيرنا نرايو يسوس يبلنا ناو كتما نافتا كتما ختما يرساليم مالتيو قربه مسرع يا خا كمزيلو بخيلا لببلو نتختما مسرع يا نتختما سي كمزيل بخيلا اسكوكولا فقر مرئو انت اي خوينا نمت اي بخيلا زلو نمت اي بزعبا زبك زلو انتلنا اي نسخي بزم علتزيو نسلام كزخون فليتكيو انت تخوني حزقنا كاب يخنتخي تخويل الله بتاع مسكرمي طيب الله مالتيو يسوع نافتا ختم مسكر مسرايا كمزيلو بخيلا آية نسخي آية يروساليم آية نسخي بزم علتزوي نسلام كزخون فليتكيو انت تخوني حزقنا كاب عين خيتخويل الله سلازي إذا ما قلت زي عن يروساليم نعاء نايد حنتا معلتيا نايد حنتا معلتيا نيرا ناي فوسا معلتيا نيرا ناي محرتا معلتيا نيرا يا حاجوسا معلتيا تكون نيرا يروساليم جن نزي أي رئيتا زي دحنتا از كله تابع تخولا أي أمور عدنزز زي مالت تخطي تعدي كنا نا يروساليم مرحتي فريساويان لك أنا كاهنات سب سلطان أوز نبور كلهم عينت لبهم أيمرو لبهم كله تعوره مالتي كريوا هيكلو سلازي يبخيل الله مالتي حزقنا كاب عينخي تخويلو الله أي تخويلو الله اختريك أي تخل انزل لخي صلاتخي أبزر يا أخي حصيرهم كبيبهم بزيون بتيون نعاخي زي إنه كل معلتي كمسئيو هو
ኣይፈለጥክን ስለዚ ጸላእትኺ ከቢቦም ኣብ ክባን ዕፅዋን እእትዮም በቲን ዙርያ መለሽ ግጥም ኣቢሎም ሓፂሮም ዘይጭንቑኺ ምጭናቕ ጥራይ ከይኮነ ውንሲ ዝማርኹ ዘይጭንቑኺ መዓልቲ መከራ ክመፀኪ እዩ ዘመን ድሕነትኪ ሰኣን መፍላጥኪ ዘመን ድሕነትኪ ብዘይ መፍላጥኪ ሰኣን መፍላጥኪ ንዓኽን ኣባኽን ዝነብሩ ደቅኽን ምስ ሓመድ ክሓዋውሱኺ እዮም ምስገርም እዩ ዘመን ምድሓንክ ስለዘይፈለጥኪ ዘመን ምድሓንክ በፂሑ ነይሩ ትፍወሱሉ መዓልቲ በፂሑ ነይሩ ትድሕነሉ መዓልቲ በፂሑ ነይሩ ካብ ጸላእትኺ ነፃ ትወፅሉ ግዜ ነይሩ ነገር ግን እዚ ናይ ምድሓን ሓይሊ ዝተዋሃበኪ ፀጋ ግን ታብዓይ ንክትኸውን እዩ ስለዚ ጸላእቲ ክመፅኦም ክኸብኹ እዮም ከጭንቑኹ እዮም ዝሕይ ዝሰማዕኹሞ ኩሉ ኣብ ርእስኺ ክበፅሕ እዩ እምኒ ኣብ ልዕሊ እምኒ እውን ኣይክሓድጉልክን እዮም ህንፃታት ኩሉ ክብልዎም ዝብል እዚዩ ኢሉ ተነበየላ በዚ ግዜ እዚ እዩ ከም ዝተባሃለ እዚ ተፈፂሙ እዩ ድሕሪ ጎይታና ብ7 ዓመት ብጥጦስ ዘመን ከም ትፈልጥዎ ኢየሩሳሌም ሓንሳዓን ተዋዳእታ ኢላ ተማሪኻ ፋርስ ባቢሎን ወሪዳ እዩ እቲ ትንቢት እዚ ተፈፂሙ እዩ በዚ ግዜ እዚ እውን ዝነገረላ ንሱ እዩ ሎሚ ኢየሩሳሌም ጥራይ ከይኮነ ናብ በዓልትና እውን እንዳተመለስና ንሪኦ ሎሚ ምድሓንና ዝተሰወረና ህይወትና ዝተሰወረና ብርሃን ኣብ ቅድሜና እናሃለወ ህይወት ኣብ ቅድሜና እናሃለወ ፈውስ ኣብ ቅድሜና እናሃለወ ተዋሂቡና እናሃለወ ሎሚ እውን ብዙሓት ብጭንቂ ደዌ ብጭንቂ ሓጢኣት ብጭንቂ መከራ ብስቃይ ተኸቢብና ኣብ ዝኾነ መከራ ውሽጢ ንነብር ብዙሓት ኢና ካብዚ ኩሉ መከራና መከራ ንእስጋናን መከራ ነፍስናን ከድሕን ዝመፀ ጎይታናን መድሓኒናን ኢየሱስ ክርስቶስ ሎሚ እውን ዘይተገለፀልና ዘይፈለጥናዮ ወይ ብኡ ዘይፈለጥዎ ዘይተረድእዎ ክሳብ ሎሚ ናብኡ ናብቲ ኣመናዊ ብርሃን ዘይወፁ ኣብ ድቕድቕ ፀልማት ሓጢኣት ዝነብሩ ክሳብ ሎሚ እውን ብነብሶም ይኹን ብስግኦም ኣብ ባርነት ዝሓተው ኣብ ዓለምና እዚ ኢልካ ክትቆፅሮም ብሚልዮን ዘይኮነስ ናብ ቢልዮን ዝቁፀር ኣብ ዓለም ዘሎ ህዝቢ እቲ ናይ ክርስቶስ ብክርስቶስ ዝኣመነን ዘሎ ኣማንን እቲ ካሊእ እንተትቆፅርዎ ብቢልዮን ዝቁፀር ህዝቢ እውን ጎይታ ኣብ ዓይኑ ተኸዊልዎ እዩ ገፁ ክምልስ ኣይከኣልን ከም ኢየሩሳሌም ሕዚ እውን ኣብ ጭንቅን ኣብ መከራን ዝነብር ዓለም ኣሎ ስለዚ በዚ ግዜ እዚ እውን ጎይታና መድሓኒናን ኢየሱስ ክርስቶስ ዕለት ሰንበት ሆሳዕና ምሸት كأت خلونا زعد زي أون كم زبخيلا كم زحزن الله إينا نريد ذلك شعونا يروساليم زحزن ويتا لو نجرمكم أبيم عالم نزلنا عبد ما كرازين نزلنا نعون زي فلتنا بحتى نتزفقنا عبدلنا كله إذا بخيات زيو إذا حزن يتازيو كسب له موجود يمانا يدو ويكعنا يمدحن حيلو نحنا سبينا زلي هزون تخونا زنافقنا نفتنش خفللنا نفسهم من زيوخن مهارو زلنا نبز مكرازيو رئينا مكروون ننتانا مخانو تجنزيبنا ترجينا نفتنا إذا العالماوي هيوت متحن كنس سجاجر حسون تخون نسي تبيننا لماتي يتبيننا نحاتياتنا رأي يصيفهم بر نعنا نحاتان لك أنا يروساليم كم زنا بخيل لا لمون واجاز خفللنا بواجاز جزءنا كبور نصوف واجا كفيلو زاد حنا الناس لازخونه كل شيء عين لبنان عين خسرنا كسب خفت تبيننا له مال ስለዚህ ከዳ እዚሁ ሰንበት ሆሳዕና ዝተፈጸመ ዘምዝ ምስገበረይም ባር ድሕሪ ሰዓት ከም ዝበልናዮ እዚ ዘምስግን ዝወዓለ ዕልል ዝብል ዝነበረ ህዝቢ ንገሰልና ዝብል ዝነበረ ህዝቢ ሕዚ ናብ ጥልመት ይኸይዱ ሕዚ ኢየሩሳሌም ምሸት ክኸውን ከሎ ኣብ ኢየሩሳሌም ኣብቲ ከተማ ይሓደር ናብ ዳይ ዝኸደ ናብ ቢታንያ ዝተባሃለ ወፂኡ ኣብ ቢታንያ ሓደረ ይዝብለና ኣብ ቢታንያ ሓደረ ስለዚህ ኣብናይ ሶኒ ክርወስዶ እምበር ኣብናይ ሰንበት ተፈጸመ ግን ኣብ ሶኒ ቤተክርስቲያንና ከም ዝሰርዐቶ ዕለት ሶኒ ይኾነሉ ማለት እዩ ዕለት ሰንበት ምሸት ዋዜማ ሓዲርና ኣለና ዕለት ሶኒ ክንመሃሮ ኣብ ሕማማት ናይ መጀመርያ ሶኒ ሕማማት ክልተ ዓበይቲ ፍጻሜታት ተፈጺሞም እዩ መጽሓፍትና ትሪእዎ ኣለኹም ኣብ ስግደት ኢኹም እኒኹም ኣብ ስግደት በብምዕራፉ ይንበበሎ ብሉይ ኪዳንን ሓድሽ ኪዳንን
መጻሕፍተ ሊቃውንቲ ኩሎም የምሕይ ኣብ ቤተ ክርስቲያንና እናተነውን እዚኣቶም ብሙሉኦም ዘመልክቱ ኣብዛ ሰሙን እዚኣ ጎይታና ኢየሱስ ክርስቶስ ዝፈጸሞም ክፍጽሞም ተዳለ እዚኣቶም በብመዓልተን ካብ ሰኑ ጀሚሩ ክሳብ ዓርቢ ኢሉ እውን ወይ ከዓ ደሞ ካብ ሰንበት ዝበልና ጀሚሩ ክሳብ ትንሳኤ ዘለዉ መዓልትታት ነናይ ባዕሎም ዝኾነ ስርዓት ተሰሪዑሎም ይኒ ናይ ወሳእና ከም ዝሓለፍና ናይ ሰኑ ንባባቶምን ይኹን ምስጢራቶም ናይ ሰሉስ ንባባቶም ይኹን ምስጢራቶም ናይ ረቡዕ ንባባቶምን ምስጢራቶምን ናይ ሐሙስ ንባባቶምን ምስጢራቶምን ናይ ዓርቢ እቲ ዝዓበየ ንባባቶምን ምስጢራቶም ከምኡ እውን ናይ ቀዳም ናይ ክሳብ ትንሳኤ ዘሎ ተሰሪዑ ኣብ ሰኑ ክርመጽእ ከለና ትማሃረ ለኹም ንኹም ርግፀኛ እየ ብብዙሓት ሊቃውንቲ ቦታትና መምህራን እንዳተተርጎመልኩም ሎሚ ቴክኖሎጂ በዝሒ እዩ ገገዛኹም ኣትዩ እዩ ፍላይ ዝመልእኽቲ እዚ ሎሚ ኣብ ትግራይ ዘለኹም ኢሉ እውን ኣብ ኢትዮጵያ ዘለኹም ዝመሓለፍ ይኮነን ኣብ ቤተ ክርስቲያን ትርከቡ ኣለኹም ስኻትኩም ኣብ ስግዳን ኢኹም እኒኹም ስኻትኩም ኣብ ጸሎት ኢኹም እኒኹም ኣብ ምንባብ ኢኹም እኒኹም ትሰግዲኢኹም ዝኒኹም ጽልኢኹም እኒኹም ብፍላይ ግን ኣብ ወፃእ ዓለም ዘለኹም ቦታትና ነደታትናን ግን ኣብ ስራሕ ውሽጢ ስለ ዘለኹም ዕድል እዚ ስለ ዘይረኸብኩም ዝመሓለፈልኩም ዘሎ እዚዩ ነመሓለፈልኩም ዘለና ኣብዚ ዘለኹም ስራሕ ቦታ ኮይንኩም ምእንቲ ክትርእዩ እና ስራሕኩም እውን ትኾነ ዕድል ስለ ከምቲ ናይ ዓድና ስለ ዘይኮነ ኣብዚ ዘለኹም እውን መኪና ክምሕዝኩም ትከዱ ከለኹም ይኹን ኣብ ስራሓትኩም ኮይንኩም ኣብ ገገዛኹም ወይ ንእሽተይ ዕረፍቲ ክትረኽቡ ከለኹም ክትመሃሩሉ ብዝብል ዝፍነ ዘሎ በተለይ ኣብ ወፃኢ ዘለኹም ኣብ ውሽጢ ዓዲ ኮይንኩም እውን ዕድል ናብ ቤተክርስትያን ናይ ምኽያድ ዕድል ዘይረኸብኩም ግን ድማ ኣግረ መንገዲ እውን ናይ ቴክኖሎጂ ተጠቀምቲ ዝኾንኩም ሰባት ክጠቕመኩም ዝብል ሓሳብ ኢና ነመሓልፍ ዘለና ስለዚ እታ መጀመርታ ክርራ ዝግባአና ሓደ ኣንጽሖተ ቤተ መቅደስ እዩ ጎይታና ኢየሱስ ክርስቶስ ኢየሩሳሌም ወይ ናብታ ቤተ መቅደስ ሰብ ዝኣተወሉ ግዜ ታ ቤተ መቅደስ ኩሉ ተልእኾኣ ዘንጊዓ ይረኺብዋ ደጋጊምና ርኢና ኢና እዚዩ ታ ቤተ መቅደስ ተሃነፀትሉ ዓላማ ኣሎ ቤተ መቅደስ ቅድሚትዩ ፍቆደ ድንኳን ዝነበረ ናብ ቤተ መቅደስ ዝተሰርሐሉ ዋና ምክንያት ናይ እግዚአብሔር ናይ ሓደ ናይ ታቦተ ሙሴ ናይ ጽላተ ሙሴ ናይ ዝፋኑ መዕረፊ ናይ ምስጋና ቦታ ናይ ቅድስና ቦታ ሕገ እግዚአብሔር ዝነገረሉ ኣምልኮት እግዚአብሔር ዝፍጸመሉ መስዋዕት እግዚአብሔር ዝዓርገሉ ደቂ ሰባት በኃጢአቶም ኃጢአት ዝሰርሐለው ደሞ ስርየት ኃጢአት ዝረኽብሉ ብዝተፈላለየ መንገዲ እዚኣ ዝተቀደሰት ስፍራ እያ ቅድስተ ቅዱሳን ስለዚህ ነዚ ዓላማ ህዝብን እግዚአብሔርን ዝራኸውላ እቲ ናይ ኪዳን ታቦት ኣብ ማእኸላ ዘለዋ ካህናት ሊቃነ ካህናት ዘለዋ ሊቀ ካህናት ብዓመት ሓደ ናብ ቤተ መቅደስ እናኣተወ ደም እናሓዘ ናይ ደቂ ሰባት ኃጢአት እውን በብግዚኡ ተፈላለየ መስዋዕት ምስጋና መስዋዕት በደል ናይ በደል መስዋዕት ናይ ምስጋና መስዋዕት ናይ ኃጢአት መስዋዕት ዝተፈላለዩ እናምፀ ዘዕርገላ ብሓፂሩ ዝተቀደሰት ናይ እግዚአብሔር ዙፋን እያ ነይራ ቤተ መቅደስ እያ ነዚ ኣይ ዓላማ ካልእ የብላ ነገር ግን ተመኡ ዝነበሩ ጸሓፍትን ሊቃነ ካህናትን ፈሪሳውያንን ግን بتكبر بكرة يخلوا على ناي بيت المقدس قلقلتي يوم زمسلو تقرقر تحقق زابير يوم زمسلو نقر قلنا تابيت المقدس نبعلا ناب نقدي عالم يوم كيرم أكبابي أزوري حصرا مولا عداقة يوم كيرم مشكلة يوم كيرم سلازي أبزي مجمع رياض جبرو أون زنبرو زشتون زلوبتون زنبرو أباقي نزشتو أو عرن زشتو أرقاب ركبتان نزشتو ورقتات دما اكسچينج نزغاو نزقايرو نزيوم بمولኦም ታፍቲ ቤተ መቅደስ ዝጸራረገሉ እዩ ነቲ ረሲሑ ዝነበረ ጋዕዚዩ ዝነበረ ተርኹ ረሲዑ ዝነበረ አጸደ ቤተ መቅደስ በሙሉ ዘጽረየሉ ማለት ነቶም ሸቀጥን ነቶም ነጋዶን ምስ ናይ ንግድ አቁሕቶም ገለባ ቢጩ بقطع بحيل بتكساس صغير بترى نقدر بقطع استتنقو تنقو جغراف حيزو تافتز نوروس أراريقو زوصلي زي قبل نخلو أما تيسون قال كريه ولا مسرع معرف أسرعنا عصرت غلطة وواعزي يسوع بيت مقدس وسدده كله اللي يسيطه ويساعده ببيت مقدس نبيت مقدس مزعتوت بيت مقدس يشتون زجزون نزنبرون كلهم تابتي بيت مقدس أوصام أوصام وببيت مقدس وقفت مع عداتهم لمولتان نتوم
ዝቃየሩ ዝነበሩ ሳንቲም ገለ ዝነበሩ ንዓቶም እውን መናብርቶም ወንበሮም ጠረጴዛኦም ኩሉ ገለባቢጡ ደርበዮም ለለ ይሰይጡ ኣርጋበ እርግብን ዝሸጡ እዚኦም እንታይ እዮም ኣብቲ ውሽጢ ንመስዋዕቲ ዝቐርቡ እዮም እቶም ንመስዋዕቲ ተነባጊዕ እውን ዝቐርባ ዘለዋ ንመስዋዕቲ እየን ስለዚ ንመስዋዕቲ እናበሉ ከምዚ ሎሚ እናህጠሩ ዝዓበሩ እንስሳት እንተዶ ኣብዑር ክኾኑ ይኽእሉ እዮም ኣጣሊ ይኹን ዝኾነ ኣባጊዕ እናስብሑ እናደለቡ ከም ዝሸጡ ማለት እዩ ስለዚ መስዋዕት እግዚአብሔር ከቅርቡ ዝመፁ ሰባት እስራኤል ናይ እስራኤላውያን ሕጊ ሒዞም ወይ ናይ በደል መስዋዕት ወይ ናይ ምስጋና መስዋዕት ተፈላለዩ ሒዞም ክመፁ ከለዉ ብርሕቀት ይመፁ እሞ ምክንያቱ ፅሩይ ዝኾነ ምቹ ዝኾነ ስለዝብል ሕጊ ስለዝእዘዝ ዝኾነ በጊዕ ኣምፂኻ ዝኾነ ጤል ኣምፂኻ ዝኾነ ድማ ባዕራይ ኣምፂኻ ይሕርድ ፅቡቅ ክኸውን ኣሎ ሙሉእ ሰውነት ክኸውን ኣሎ ስለዚ ደኺመን ዝመፃ ዓቢረን ዝመፁ ገለ ስለዘይሽየጡ ኣብኡ ኮይኖም ይለዋጥዎም ሓደ ክልተ ዒባራ ገይሮም ንሓደ ጠንካራ ዝሓረፍቶም ኣይሁዳውያንቶም ኣብቲ ቤተ ዙርያ ቤተ መቅደስ ኣብኡ ክበሉ ጥዑያት እዚኦማ እዚ ኦሪት ኣይትፈቅዶን እየ መስዋዕቲ እግዚኣብሔር ይቕበሎን ይብሉ እሞ እንታይ ዳ ናትና እኒአካ ኣብዚ ኢሎም ታብቲ ኣምፂኦም ይሸጥሉ ይልውጥዎ ለምሳሌ ሓደ ብክልተ ክልውጥዎ ማለት እዩ ተሓደኡ ከዓ እናደለቡ ንመስዋዕት እናብሉ ይሸጡ ተነርጋቡ እውን ከምኡ ኩለን ኣብዚኡ ታኸታ ቤተ መቅደስ ከማን ገይሮሞ ስለዚ በዚ ዓይነት ስለ ዝነበሩ ነዚኦም ኩሎም ጎይታና ኢየሱስ ክርስቶስ ኣውፅኦም ይብለና ኣሎ ወይቤሎም ጽሑፍ ዘይብል ቤትየሰ ቤተ ጸሎት ይሰመይ ወአንቱም ሰረሰይክምዎ በዓተፈያት ወሰረቅት ገዛይ ቤተ መቅደሰይ ገዛይ ናይ ጸሎት ቤት ናይ ምስጋና ቤት ናይ ንስሐ ቤት ዳ ይበሃል እምበር ናይ ሕጊ እግዚአብሔር ዝነገረሉ ቤት ይበሃል ዳ እምበር እዩ እምበር ንስኻትኩም ግን ናይ ለያቡን ናይ ሸፋቱን ገዛ ወይ ድማ ቤት ገበርክምዎ ስለዚ ዓላማውን ጸሎት እዩ ንምስጋና እዩ ንመስዋዕት ምዕራግ እዩ ነይሩ ንስኻትኩም ግን ናይ ለያቡ ናይ ሸፋቱ መእከብ ገበርክምዎ ኣብኡ ዝነበሩ ካህናቶም እዩ ለያቡ ዝብሎም ዘሎ ሸፋቱ ዝብሎም ዘሎ ሰረቕቲ ዝብሎም ዘሎ እዞም ዘይጭበርብሩ ዘለዉ እዮም ኣብኡ ዝነበሩ ሽዑ ነዚኣቶም ብምልኦም ካብ ቤተ መቅደስ ዘርሐቐሉ ዕለት እውን እዩ ስለዚ እዚኡ ቤተ መቅደስ ኣፅሪዩ ነፃ ከም ዘውፅኦ ፍሉጥ እሞ ነዚ እንታይ ይበሃል ኣንጽሖተ ቤተ መቅደስ ብዛዕባ እዚኡ ኣቐዲሙ ብነቢያት ብዙሕ መንገዲ ተናገር እዩ ልቢ ኣምላኽ ዳዊት እውን እንተኾነ ብዛዕባ እዚኡ ገዛይሲ ናይ ጸሎት ቤት ሰመይ እያ ትበሃል እስመ ቅንዓተ ቤትከ በልዓኒ ትእይርቶም ለለይ ትእይር ከወድቀ ላዓይለ ወቀፃይኩ በጾም ለነፍስየ ዝብለሉ እዚ ኣብ መዝሙረ ዳዊት ዝተጻሕፈ እዩ እንታይ ዝብል ናይ ቤትካ ቅንዓት ቤትካ ሲ በልዐኒ ከም ሓወ ቃጸለኒ በልዐኒ ናይ ገዛኻ እስመ ቅንዓተ ቤትከ በልዓኒ ትእይርቶም ለለይ ትእይር ከወድቀ ላዓይለ ወቀፃይኩ በጾም ለነፍስየ ኣብ መዝሙር 68 ብግእዝ ወይ ድማ 69 ከም ትረኽብዎ ቁፅሪ 9 ናይ ገዛኻ ቅንዓትሲ በልዐኒ ትእይርቶም ለለይ ትእይሩ ከነቶም ከምዞም ዝቃል ኣብቲ ናይ ገዛኻ ዝቕይሩ ዝንግዱ ዝልውጥ ናይ ዚኣቶም ምምፅዳቕ ዝገብርዎ ዘለዉ ካብ ሓዊ ኣቃጸለኒ ወቀፃዕኩዋ በጾም ለነፍስየ በዚ ምክንያት እውን ነፍስየ ድማ ብጾም ቀጻዕኽዋ ዝብል ልቢ ኣምላኽ ዳዊት ዝተዛረቦ ትንቢት ነይሩ እዩ ባህሊ መንገዲ ኣብ ትንቢተ ኢሳይያስ 56 ካብ 7 ካብ 6 ክሳብ 7 ትረኽብዎ ነገር ኣለኻ بملخ تنوخ لهم ولا إلا جو هذا إخزيابير كالء هز وتقنولته وأفكروا سم إخزيابير بتقرين يا خان بالكم من تسمعوه تنويت إسحاقياس معرف حمسان شدشتن تنويت إسحاقياس معرف حمسان حموشتن بس عبازي الزارب إننا نقرأ له بدين قد أقدموا إخزيابير من فسك الدروس بنبيات النحدرة يزارب نيري تاي يزارب نير بزعباز بيت مقدس ناب يروشاليم كأدخله تبيت مقدس كما يجي عزيو 5 صنعه أما كما يجي يروح عدمه 5 صريون أفحمشت معرف حمش 56 قصري 6 زلوا كرينا كم زي بالقال كترخ بيهم نعون مقال سم እግዚአብሔር بمفتاو باروت كخونو إلهم رؤسهم ناب እግዚአብሔር زصقعو مصاتኛታት ንሰንበት
ከየርክሱ ዝሕሉ ቃል ኪዳኖም እውን ንዝሕዙ ኩላቶም ናብ ቤት መቅደሰይ ናብ ዝተቀደሰ እምባይ ክመጹ እዮም ኣብ ውሽጢ ቤተ ጸሎተይ እውን ክሕጎሱ እዮም ዝቃጸል መስዋዕቶምን ካልኦት መስዋዕታትን እውን ኣብ መሰውእየ እንትስውኡ ክቕበሎም እየ ቤተይ ንኩሎም ህዝብታት ቤት ጸሎት ተባሂሉ ክጽዋዕ እዩሞ እዚ ሬዶ ታብ ካሊ ህዝብን ዝመጹ እዚ ነይሩትን ቤተይሲ ናይ ጸሎት ቤት ክበሃል እዩ ተባሂሉ ይጽዋዕ ምክንያቱ ንዕኡ ንምግልጋል ስም እግዚአብሔር ብምፍታው ባሮት ክኾኑ ኢሎም ርእሶም ናብ እግዚአብሔር ዘጽግዑ መጻእተኛታት ካልኦት መጻእተኛታት ስደተኛታት ታው ዘይኮን መጻእተኛታት እዚ ንሰንበት ከየርከሱ ዝሕሉ ቃል ኪዳነይ እውን ንዝሕሉ ኩላቶም ናፍቲ ዝተቀደሰ እምባይ ከምጾም እየ እምባይ ዝለዘለ ቤተ መቅደስ እዩ ኣብ ውሽጢ ቤተ ጸሎተይ እውን ክሕጉሶም እየ ዝቃጸል መስዋዕቶምን ካልኦት መስዋዕታቶምን እውን ኣብ መሰውእየ እንትስውኡ ክቕበሎም እየ ቤተይ ንኩሎም ህዝብታት ልበሉ ቤተይ ንኩሎም ህዝብታት ቤት ጸሎት ተባሂሉ ክጽዋዕ እዩሞ ዝብል ትንቢት እውን ነይሩ ስለዚ ዝቃል እዚ እዩ እምበር ጎይታና ዳዊት እውን ዝበሎ ንሱ እዩ بإرمياس أم مصحف إرمياس ونكري خلنا أم معرف شوعت شمنت إسلام أم معرف إرمياس معرف شوعت أبدي ون حدا عبي نجار كترخ بيهم أقدموا እግዚአብሔር بنبياتو بزعبات بيت مقدس ناي صلوت بيت الأنبر ناي عداغا بيت كم زي يكون بيت مقدس ناي مسغانا بيت الأنبر ناشقت بيت كم زي يكون خنقرنا خلو أب إرمياس معرف شمونته معرف شوعته تاب شمونته زول حيل قال خلينا نبوي لحبيبنا إنه نسخاتكم جنا أب زي تقم قال حسوت تتأمامنوا علىهم عين نسخاتكم تسرقون تقتلون تزمون بحسوت تمحلون نبعال تعاطنون نزي تفلطوهم كالوت أمالختون تختلوا علىهم مسيحهم ون سماي لبول تملكت مسيحهم ون سماي عبز تسوعلو عبز بيت ازوي عب قداما عب قدمي قيمكم ازو صيوف زخونه نجر اي غورنان بلكم اذا بسماي زتسميت بيت عب قدمي عينكم بعتي غحالو بعتي غحالوت دو كوينا إيا إتا جذاب كرميسي بعتي غحالوت دو كوينا إيا إذن بنبيا تقدموا زنقرهم زنبري إتا نسألوت إتا نمسكانا إتا نايقابير كبر نايقابير سمك صوغو الله زتها نسأت بيت جن أو أزنورو صحفتن والله فريساوان يقول السبات جن ناي سرقي ناي عمس ناي طاقوت ناي أملخو تبايد كتاس فتصوم كجبر زي جبو نجاري يمي جبر لانير كمان نهالوت ويتنا يسوع كريستوس نزابيت المقدس ياون أزريل لا تحد نريون سي بخلاي درجة ونجن زيو كم حادث جبر الأمبر تزعبه عن صوت بيت المقدس نولد ما عن بيت المقدس نبال كعاد وانا زمسؤولون رأيه كف سمايا زورده ولد እግዚአብሔር وانا نتعبي بيت المقدس نخسر رأيه تعبي بيت المقدس أو يروساليم زنبر حدنا يمسكانا بيت المقدس يو نجر كن أمولو عالم زنبر أبولو عالم دما قصرون بزو حز خونو بيت المقدسات نيرميو زي مالتاي مالتيو ناي أدم زرع أدم بمولنا سبز تبعلنا كلنا ناي እግዚአብሔር بيت المقدس ينا تعبي مجمريا بيت المقدس أدمي مالتاي أدم بمولة زرع أدامن زخونا كلنا قانقوا بزي يقدس عليت بزي يقدس ملكا بزي يقدس صوتا بزي يقدس سب ود أدامن ود حيوانن زخونا سب كله بيت مقدس እግዚአብሔር توانا እግዚአብሔርን بملكعن بمثل زفطرو እግዚአብሔር كمسكن خنبر أمسكانا يكون خنبر سرحون እግዚአብሔር ممسكان
እንደገና ደግሞ ነቲ እግዚአብሔር ሓልወለይ መርሓለይ ዝበለ ክሕሉ ስለዚ ሰብቲ ዝዓበየ ንጹህ ቤተ መቅደስ እዩ ነይሩ ክሳብ ዝወድቕ ክሳብ ሓጢአት ዝሰርሕ ክሳብ ብሰይጣን ብምክረ ከይሲ ዝወድቕ አዳምን ሔዋንን ምንም ዓይነት ርስሓት ሓጢአት ዝበሃል ዘይጠበቆም ቅዱሳን እዮም ነይሮም ንጹህ እዮም ነይሮም ምንም ዓይነት ኣብ ውሽጦም ሕልኽልኽ ዝብል ርስሓት ሓጢአት ኣይነበሮምን ፍርሓት ኣይነበሮም ረዓደ ኣይነበሮም ጭንቀ ኣይነበሮም ኩሉ ግዜ ብሓጎስን ብተድላን ብምስጋናን እዮም ነይሮም ኣብ ገነት ስለዚ ዝቅዱስ ቤተ መቅደስ ተባሃለ ሰብ ግን ልክ ኣብ ኢየሩሳሌም ንቅድስና ከም ተሃነፀ ቤት እሞ ተመሊሱ ናይ ሞዓለ እዱግ መሸጢ መነገዲ ከም ዝኾነ ድሕሪ ውድቀት ኣዳም ከዓ እቲ ዓብይ ሰብ ተባሃለ ቤተ መቅደስ ኣምላኽ ታኾነ ማለት እዩ ናይ ሓጢአት መናሃርያ ኾነ ልክ ከምተን ኣባጊዕ ከምተን ኣርጋብ ከምተን ኣጣል ከምተን ኣላሕም ከምተን ዋኖሳት ከምተን ገለ ሽየጦ ዝነበረ ቤተ መቅደስ ኣብ ሕድሕድ ወዲ ሰብ ድሕሪ ውድቀት ኣዳም ሓጢአት ኣብ ኩሉ ደቂ ሰባት ሓደረት ኣብ ኩሉ ደቂ ሰባት ብሓጢአት ውሽጢ ኣተው ማለት እዩ ስለዚ ሓጢአት ከም ልቡ ተወሰነት ኣምልኮ ጣዖት የምልኮን ተበሰለ ናብ ክሕደት ይወስዱ ክሳብ ክርስቶስ ዝመጽእ ዋላቶም ጻድቃን እንትኾኑ እውን እኳስ ነፂሆም ናብ እግዚአብሔር ክብር ክበጽሕሉ ዘይኽእሉ ስለዝነበሩት ዋና ዓብይ ቤተ መቅደስ ጎይታ ዝመጸሉ በሰሙን እዚ እውን ንመከራ ዝተዳለወሉ ሕዚ እውን ንህይወት ሕሊፉ ንኽበሉ ዝዳሎ ዘሎ ዕለተ ዓርቢ ቤዛ ንክኾነ ዝዳለወሉ ዘሎ ሕጂ ዘንጽሖ ዘሎ እቲ ዝዓበየ ንኸንጽሖ ዝዳለ ዘሎ እቲ ዓብይ ወዲ ሰብ እዩ ስለዚ ወዲ ሰብ እቲ ዝዓበየ ረኺሱ ዝነበረ ካብ ክብሪ እግዚአብሔር ርሒቑ ዝነበረ ኣብ መንጎኡን ኣብ መንጎ እግዚአብሔርን ገደል ስለ ዝነበረ ማእኸላይ ኮይኑ ከራኽቦ ዝኽእል ድልድል ተሰይሩ ስለ ዝነበረ ነዚ ድልድል ኣብ መንጎ ደቂ ሰባትን ኣብ መንጎ እግዚአብሔርን ንዝፈረሰ ድልድል ፍቅሪ ድልድል ክመልእ ዝኽእል ዝኾነ ፍጥረት ኣይነበረ እዚ ማለት እንታይ ማለት እዩ ታብ ገነት ተሰጊጎ ኣዳም ምስ ወፀ ታብታ ርግማን ካብ ኤደን ገነት ውፅኦም ሰባረሮ ገነት ኤደን ብስራፊል ታብ ዝዓፅዋታ መንገዲ ታብ ትሕፀር ክሳብ ወልደ እግዚአብሔር ዕለተ ዓርቢ በመስቀል ተሰቂሉ ክሳብ ብደሙ ዝሓፅበና ደቂ ሰባት ናፍታ ቦታ ንስ ክምልስ ዝኽእል ኣብ መንጎ እግዚአብሔር ኣብ መንጎ ደቂ ሰባት ዝነበረ ናይ ሓጢአት ግድግዳ ከፍርስ ዝኽኣለ ዋላ ሓደ ይነበረ ቶም ዝነበሩ ነቢያትና ቶም ዝነበሩ ቅዱሳንና ቶም ዝነበሩ ጻድቃን ንብሎም ኩሎም እዚኣቶም ናይ ጸጋ ቅዱሳን ብናይ ግብሪ ቅዱሳን ኢልና ነብሎም ዳንበር ንሳቶም እውን ትኾኑ ኣብ መንጎ እግዚአብሔርን ኣብ መንጎ ደቂ ሰባትን ዝነበረ ድልድል ሓጢአት ናይ ምፍራስ ዓቅሚ ዝነበሮ ፍጡር ኣይነበረ ኩሉ ነዛ ድልድል እዚኣ ኣፍሪሱ ምስ እግዚአብሔር ኣዋሂዱ ኣተዓሪቑ ናብ ጥንት ክብሩ ክምልሰሉ ዝኽእል ዋላ ሓደ ኣይነበረ ሓደ ዋላ ስለ ዘይነበረ ኩሉ ሓጢአተኛ ብምዃኑ ምድሓን ዝደለ ስለ ዝነበረ ሕዚ ንጹሃ ባህሪ ቅዱስ ኣምላኽ ታብታ በርኽቲ ዘርኢ ተወሊዱ ንሱ እዩ ከድሕነና ዝመጽእ ማለት ስለዚ ንሱ ክሳብ ዘድሕነና ስለዚ ነበረ ቤተ መቅደስ ንሱ ረሲሑ ነይሩ ማለት እቲ ቤተ መቅደስ ንሱ ካብ እግዚአብሔር ርሒቑ ነይሩ እቲ ቤተ መቅደስ ንሱ ብሓጢአት ዝዓገ እዩ ነይሩ ብዝባእሰ ክገሊኡ ድማ ዝባእሰ እውን ታብ ሓጢአት ብዝባእሰ እውን እዩ ነይሩ ኣምልኮ ባይቲ ዝነበረ ሃልወት እግዚአብሔር ዘይፈልጥ ፋሕ ጭንግራሕ ኢሉ ዝነበረ ህዝቢ እዩ ዋላ እኳ እስራኤል ብሕጊ ሓጢአትን ጽድቅን ዘፍልሕ ሕጊ እንትነበሮም እቲ ሕጊ ንሓጢአት መፍለይ ዳ እምበር ነበረ ንጽድቂ ዝበቕዐሎም ኣይነበረ ታብ ግብራ ኣይትቕተል ይብል ተዘይቀትሉ ጻድቕ ተባሂሉ ቁፅር ተዘይኮይኑ እንካብቲ ኩነንየ ግን ከድሕን ዝኽኣለ ነገር ፍጹም ኣይነበረ ስለዚ እቲ ዓብይ ዘንጽሖ ድሞ ዘርእየና ናይ ቤተ መቅደስ ምንጻሕ ኮይኑ ሓደ ኣንጽሖተ ቤተ መቅደስ ኮይኑ ካልኣይ ከዓ ደሞ ዕለተ ዓርብን ንዝከናወን ከዓ ደሞ ንዓና ዘንጽህና ማለት እዩ ታብ ደዌ ሓጢአትና ታብ ርስሓት ሓጢአትና እንታፍቲ ዝነበረና ብሙሉ ዝወፀናሉ ድማ ንሱ እዩ እዚ ንመጥቃስ እንድሕር ድልይና ብርሃነ ዓለም ቅዱስ ጳውሎስ ናብ ቆሮንቶስ ኣብቶም ዝፅሓፎም ቀዳማይ መልእኽቲ ዘሎ ምዕራፍ 3:6 ዘሎ ምርኣይ ንዓና እኹል እዩ እንታይ ዝብለው እዚ እቲ ቀዳማይን ልዑል ዋጋን ዝተኸፈለሉ ወዲ ሰብ ምዃኑ ከርድአና ከሎ ይተኣምሩኑ ከመ ታቦቱ ለእግዚአብሔር አንትሙ ንስኻትኩም ናይ እግዚአብሔር ታቦት ከም ዝኾንኩም ኣይትፈልጡ እንዶ ወመንፈስ እግዚአብሔር ህዱር ላዕሌክሙ ናይ እግዚአብሔር መንፈሲ ኣብ ውሽጥኩም ከም ዘሎ ኣብ ውሽጦም ሓዲሩ እዩ ከም ዝሓደረ ይትፈልጡ እንዶ ወዘሰኣማሰነ ቤተ እግዚአብሔር ሎቱን ያማስኖ እግዚአብሔር ናይ እግዚአብሔር ቤተ መቅደስ ዘፍርስ
እግዚአብሔር ነው يفرسو እዩ نحنا سي أكلنا بعلتنا نوننا يكوننا أكلاتنا نحنا الشغلة خمس سرح أترو سرحية أقحت كم زلنا نحنا ونا እግዚአብሔር نايدو تغبارو سرحتينا ስለዚህ نحنا بعلتنا زخونه ስለዝኾነ ናይ እግዚአብሔር ቤተ መቅደስ አካላትና ናት ስለዝኾና አካላትና ከነርስሕ አካላትና በኃጢአት ክንድሚ አካላትና ከም ልብና ንጻወተሉ አይኮነ ቅዱስ እግዚአብሔር بقدسنو زفطرو نقدسنا زحاريو ስለዝኾነ ናይ እግዚአብሔር ስለዚህ نحنا خنفرሶ نحنا ናብ ናይ ዘይኮን ነገር ንገብሮ ይንخل እቲ ስጋና ቁልቲዩ መንፈሱ ክሕድ መንፈስና ውን ክሕደስ አካላትና ውን ተኾነ ልብና ውሽጢሲ بتنقل بقيم بحسوت بجلتات كتراي كيكونه عندنا ون بزيرب بحيوتنا ون كنتف بعشش بدراك بستفلالي بمتت بالكول بجل ازي بمولو سونتنا نبدلو زلنا بدل نمعلتنا يمثلنا مر هنص እግዚአብሔርና نفرس لنا ማለት بيخحدت تخونون ناي شيطان بعرف نغورلنا بستفلالي سونتنا ون نبالاشولنا ስለዚህ እግዚአብሔር ወብየቱ ስለ እግዚአብሔር አንቱሙ እቱ ናይ እግዚአብሔር ቤት ተባልኩም ካ ናይ እግዚአብሔር ቤተ መቅደስ ተባልኩም ካ ያው ንስኻትኩም ይኸም ይዝለና ያው ንስኻትኩም ያው ስለዚህ እቲ ሓደ ምንጻህ ዘለና ቤተ መቅደስ ዘንጸልዩ እንደገና ደግሞ ናና ደቅ ሰባት ከንጽህና ከምዝ መንዘ በዘ ከምዝ መጸ እሙዕለት ዓርብ ድማ ብደሙ ከምዝ ሓጸበና ንመሃረሉ መዓልቲ ስለዚህ ክልቲን ወሪደን ነው تقدمت بيت مقدس نبره عدام دحر مسكال مستسقله كل رخص نبره بدهم حاسبوي أبسيول زنور يكون أب عالم زنور بشو حنسيهم بدحر يكون كلتين كسيلانين تبيت مقدس سبقون تقونا بحدش كده كسيلنا نينا هنا تبيت مقدس بعض نبره بيت كريستيانون كلتين نا حدش كده نيو عين يقول تبيت مقدس هنا زين بلامبر كم بيت مقدس نايزي غير قارز نجار الله ناين سحابوتا ناي فقر بوتا سجاوده من قبل الله مس أملاخ نتعرق الله سانانا أتولى زلالماوي مجبنا نمجبلا منفساوي هوسبيتال بيت خريستيان نيتيا سيد كلتي نصهن نحل ينخلاص الله تحيي تبوري كده أنت ساجرت بيت خريستيان ناول كري عايز جبنا أنت هيتمثل الله كم تانا يمستنا يهود دمرت بيت مقدس كم يفل اللي دلوا لو مي أبيت مقدسنا لو مي أبيت خريستياننا أنت يفتصم الله مسوعتنا مسوعت أوريت يكونن أجلجلت أوريت يكونن كنتنا أوريت يكونن نجر جن يحدث كيدان أجلجلت خانات نحدث كيدان حدث مسوعت تقول دوم نسوق ذلنا بيت خريستياننا لو انتهي تمثل لا غير يعجب خلنا نسأل رايق بعد لو من بدوم زحصبنا إحنا نصلي أنا بعلتنا السرحنا إياه بزهانتنا إياه بمنفس قدوس ببوتاتنا بان بقبعة ميرون كات خبيرة بمنفس قدوس تخلل بملعت تحله أودم محرت نايم محرت الدبابة يستبهلت كلنا دخاي يكون هافتام لعلي يكون تحت كلنا مع حقيقة فاز حازت بيت مقدسنا لو مو انت هيتمثل الليلة اندابلنا خري قبال نايم لو مو بيت مقدسنا بيت صلوت دلا بيت مسوايت دل بحقين ناي صلوت ناي مسكانا خميل الليلة خري قبال لو مو أو عرق أتقال قلت راي يقرمو لو مو خذ الشيء ونقرات يلون زوري أنت هاي يمثل الليلكم تاريخهم تفتنا أوريت بيت مقدس زبعست لومي بيت خريستيانية زوري وشت أبلوا دقي أبلوا بزعينة تزيو تشفينات ناي نقدع علم يا خوينا حزبنا كبلا حزبنا مهرلا حزبنا نازل الله حزب ما سيب تيكونس ناي عالم من عامنتي كوت تاخوت نكبلا زوريا بهنصا سماي بيت كريستيان كساب زدفن فوقات زوريا زرعنا او زي شيط ነገር የለን የዓለም ነገር ቢዝነስ ሰንተራት ነገር ነው ያለው ቤተ ክርስቲያን አብ ጸፍጸፍ ቤተ ክርስቲያን ረይው አፍታ ቤተ ክርስቲያን ዙሪያ አንተ ደቅሙስ ሁሉ ነገር ነው ሁሉ ዘይግበር ነገር የለነው እንዴ ንግድ ዓለም ይላል አخليلنا ያንና ውሽጣ ቤተ መቅደሳ ውሽጣን ትሪናው ታፍቶም ሊቃነ ካህና ዘሐሸ ወደለና ይልና ትሪናውን ክሪ ይግባ ከምቶም ናይ ሊቃነ ካህና ዝበለ ህይወት ማቃቲን ይበቃ تاوت سرقته إني تعمسه إني ناي جنزب تمنيته إني كل ذي عجلة من تخونون أبيت خريستيان نازوريا خيبوزل أوشتان أبدك أنتني لو مكهناتنا قدسنا أودسنا خنوس خلنا أبلبنا فقر دي لا أبغى تونكول من كأننا حاميت زي كونا نجرد في السماء دياقونات نريو دياقونات مال سرافيل موت أفسماء بيت مقدس كوينا خل أدخلنا قص وشتاتها بيت مقدس صراحة أريام مالتي توم كهنات لك إسران ربعتين كهنات السماء مالتي سلزي أوخنا أدخلنا سماوي نجري خاطري أبكرمينا نسوه دم سقول دك زياب هيري
በቂ አመናዊ ነው በጉ ለእግዚአብሔር ዚያት ኃጢአት ዓለም ዝተባሃለ እዩ ሐሙስ ክንምሃረ እዚ ዘለዋ ቤተ ክርስቲያን ሎሚ እንተደብውሽጣ እንተደብደጊ አንታይ ይመስልኩም ክሪዋ ይግባ ታቤተ መቅደስ ረይዋ እቲ ሰብከት ሰብካ ደግሞ በደሙ ዝተቀደሰ ደግሞ ንሕና ንናውዚ ክርስቲያን ንባል ክርስቶሳውያን ኦርቶዶክሳውያን ተባህልና ሀብተ ወልድና ስመ ክርስትና ተቀበልና ካብ ጳጳሳትና ክሳብ አናጉኒስጥስ ዘለና ካብ ከፍተኛ ልዑል በዓል ስልጣን ዘሎ በዓል ምሁር ተባሂሉ ዝፍለጥ ክሳብ ተራ ሓረስታይ ክሳብ ተራ ዘሎስኪ ረይዎ ህይወትና እንታይ ይመስል በዋጋ ዝኸፈለልና በደሙ ዝቀደሰና ኢና ንሕና ከንታይ ይመስል ውሽጥና ከመየሎ በደሙ ዝቀደሰና በዋጋ ዝገዘአና ውሽጥና ለሙንት ያለው ተንኮሉ መንቀኝነቱ ሐሜቱ ክፍአቱ بفلاي عدلونتو قفعو مكرا كلهم تنتنو ريوس كنتاي كم نمسل زلام سلازي يزيو አንጽዩ እናዝ ነበር ነጽይ ሀዝ ነበር ቤተ መቅደስ ነቆነ ነው አብ ክርስቲያን ከተሳገር ከላ ንጽህና ሐልያት ኸዲያ ዘላ አይትኸድን መርምራ በደሙ ቀዲሱ አንጽዩ ዘድሐነና ምእመናን ዘለና ሰባትስ ካብ ካህናትና ካብ ላዕል ሐሳብ ታሕቲ አፍተ ቅድስና ማም አፍተ ቅድስና ደለና አለና አዶ ዝብል ክሪዮ ይግበና ስለዚህ ለማ አንቲ አንጾተ ቤተ መቅደስ ንሪየሉዩ ታላይት ዘላ ድማ بخلاي بزقصر كري أينا مالتي ساعات حنت أنا تعزل الله دمو ناي بلس بلس ترجمته مرجمة بلس استخانة ونلي زيا بزي التقلص لازم عرسا أخي إلنا كلام سعينا سلازي قلت سوني هذا عن صوت بيت المقدس خلاي كعدمة بلس بلس استرجمته مرجمة بلس استخانة ونلي هل جاي تأمر استرائيلو معلتي زيادة بزقصر كري أينا إن بلدوية وهمام إن بلد صغير ودكام يابسحني يابسيكم كم يوم بفسها وبسلام بزي حمام بزي مكرا بزي سحري بسلام بتعنا نعمتها خمزلهم بسلام يبسحنا أو نزل السماوات دقمو زيابير يبارككم زيابير يقدسكم تخاطاتلو بقصي نازل دمو على السورية ودنا يوم مرقم بلس بالكن من لسوكمنا زيابير يبارككم سلام الرحبنا دمس حزبي دمس تግራይ دمس እምነት ፍኖተ ብርሃን دمس حزبي دمس تግራይ دمس